ዕለታዊ ዜናታት ውሽጢ ሃገርን ወጻእን ኣቕሪብና ኢና ተመሊስናኩም ዘለና ክቡራትን ክቡራንን። ሕጂ እምበኣር ናብቲ ፈላሚ መደብ ከነስግረኩም። ቀዳማይ ክፋል ናይቲ ንንጥፈታት ክፍሊ ዕዮ ናይ ሚኒስትሪ ዕዮን ማሕበራዊ ድሕነትን ዝድህስስ ትሕዝቶ ዝሓለፈ እዋን ቀሪቡ ምንባሩ ዝፍለጥ ኮይኑ፣ ሕጂ ድማ ካልኣይ ክፋሉ ኢና ከነቕርበልኩም። ምሉእ ትሕዝትኡ ንምቕራብ ናብቲ ምስ ሓላፊ ክፍሊ ዕዮ ኣቶ ወልደየሱስ ኤሊሳ ዝተኻየደ ቃለ መሕትት ነስግረኩም። ወትሩ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሌ። እቲ ሕዛእቲ። ወርበሌ። ናብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ ንኹሉ ድልዋት። ንኡሰ ፋርሰ። ወዕና ትኸከ። ዓርከ ተመዘናይ። ሳሕልና ትሞቆት። ሽም ንህቢ ጽገናይ። ወዲ ኣንበሳ እምበላይ። ወንበለ ፋኑሰ መኣዝን ኣተናይ። ቱርንዕንዕ ዝበለ ጸብደለ ጎንበለ። ካይኡ ወዛፍ ሕብሪ ዓይነይ ዝመልኣለይ። ጎንበለ። ፋኑሰ፣ ፋኑሰ። ብርካኑር። ብደም ትፋስ። ዝኸበርኩምን ዝኸበርክን ሰማዕትና፣ ብምኽንያት 30 ዓመት ዕለተ ናጽነትና ምስ ሓለፍትን ወከልትን ሚኒስትሪታት ናይ ዝካየድ ዘሎ ቃለ መሕትት ኣብ ሚኒስትሪ ዕዮን ማሕበራዊ ድሕነትን ምስ ሓላፊ ክፍሊ ዕዮ ኣቶ ወልደየሱስ ኤሊሳ ናይ ዝገበርናዮ ቃለ መሕትት ካልኣይ ክፋል ሒዝናልኩም መጺና ኣለና። ኣብ ናይ ሎሚ ካልኣይ ክፋል ትሕዝቶ እዚ ቃለ መሕትት ክፍሊ ዕዮ ነተን ኣብ ትሕቲኡ ዘለዋ ጨናፍር ብኸመይ እዩ ዝጥርንፈንን ዘወሃህደንን ንዝብል ሕቶ ብዝቐረበ መልሲ ኢና ክንቅጽል። ሰናይ ምክትታል። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወትሩ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሌ። እቲ ሕዛእቲ። ወርበሌ። ናብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ ንኹሉ ድልዋት። ንኡሰ ፋርሰ። ወዕና ትኸከ። ዓርከ ተመዘናይ። ሳሕልና ትሞቆት። ሽም ንህቢ ጽገናይ። ወዲ ኣንበሳ እምበላይ። ወንበለ ፋኑሰ መኣዝን ኣተናይ። ቱርንዕንዕ ዝበለ ጸብደለ ጎንበለ። ካይኡ ወዛፍ ሕብሪ ዓይነይ ዝመልኣለይ። ጎንበለ። ፋኑሰ፣ ፋኑሰ። ብርካኑር። ብደም ትፋስ። ሕራይ ኣቶ ወልደየሱስ፣ ካልእ፣ ክፍሊ ዕዮ ነተን ኣብ ትሕቲኡ ዘለዋ ጨናፍር ብኸመይ ዝጥርንፈን ዘወሃህደን? እተን ኣብ ትሕቲኡ ዘለዋ ፈለማ እንታይ እንታይ ምዃነን ክትሕብሩና እሞ ብኸመይ ትጥርንፍወን ብኸመይ ከተወሃህድወን? ጽቡቕቲ። ሕጂ ናብቲ ዕዮ ኩሉ በጺሕና፣ ሕጂ ከመይ ኢና ንትግብሮ እዚ ምሕደራ ዕዮ እንተ ደኣ ኢልና፣ ኣብ ከምቲ ኣንቶይ ዝጠቐስክዎ ኣብ ሰለስተ ጨናፍር ኢና ከም ቅርጺ ሒዝናዮ ዘለና። እዘን ሰለስተ ጨናፍር ከኣ ነተን ኣንቶይ ክንጠቕሰን ዝነበርና ናይ ምሕደራ ዕዮ ነገራት ኩሉ ዘጠቓለላ እዩ። መጀመርያ ብጨንፈር ዝምድናታት ዕዮ ክጅምር። ጨንፈር ዝምድናታት ዕዮ ብኣጠቓላሊ ነዚ ዕዮ ንኽነመሓድር ዘድልያ ፖሊሲታትን ሕግታትን ሕጋጋትን ኩሉ ጠርኒፉ ዘምጽን ወይም ዘነድፍ እዚ ጨንፈር እዚ እዩ። እዚ እቲ ቀንዲ ሓላፍነት ወሲዱ ዝሰርሕ እዩ። ነዘን ሕግታት፣ ፖሊሲታትን ሕግታትን ሕጋጋትን ምስ ተበለ፣ ከምኡ እውን ናይ ማሕበራትን ዘለዎ ውዕላትን ሓባር ውዕላትን እውን ኣብዚ ይምዝገብን ይከታተልን ብመሰረት እቲ ዝተዋህበና ዕማማት ማለት እዩ፣ within the ስልጣን ዝተዋህበና። ሕጂ እዚ ክንብል ከለና ጨንፈር ዝምድናታት ዕዮ ቀንዲ ስርሑ እንታይ እዩ? ብኣጠቓላሊ ኣብ መንጎ ኣስራሕትን ሰራሕተኛታትን ሰላማዊ ዝኾነ ዝምድና ንክፍጠር፣ ኣስራሕትን ሰራሕተኛታትን ክልቲኦም እንድሕር ርኢና፣ ክልቲኦም ማህበራዊ መሻርኽቲ እዮም። ብሰላም ክኸዱ ከሎ ደስ ይብለካ። ምኽንያቱ ንሓደ ዕላማ፣ ንሓደ ስራሕ ተጓዒዞም ናብቲ ዝደልዮ ቦታ ክበጽሑ ስለ ዝኾነ። ይኹን ደኣ እምበር ኣጋጣሚ ኣብ መንጎ ገለ ዘየድሊ ነገር ከጋጥም ከሎ ወይም ክርክራት ክለዓል ከሎ፣ እዚ በቲ ዘውጽኦ ሕግታትን መምርሒታትን ይፍጽም ማለት እዩ። ብሰላማዊ ከም ዝዓርፍ እቲ ጉዳይ ይገብር ማለት እዩ። ስለዚ ዝኾነ ክርክራት ስራሕ ኣብዚ ጨንፈር እዚ ክፍተን፣ ነዚ ንምትግባር ከኣ ደያኑ ኣለውና። ኩለን ዞባታት እቲ ትግባረ ኣካል ኣብኡ እዩ፣ ኣብ ዞባታት እዩ። ከምኡ እውን ናይ ዕርቂ ኣሃዱ እውን ኣለና። ዕርቂ እውን ይፍጸም። ዝኾነ ነገር ብስራሕ ዝተላዕለ ናይ ስራሕ ክርክራት ክመጽእ ከሎ ተቐዳዲምካ ናብ ውሳኔ ቅድሚ ምኻድ ብዕርቂ ክውዳእ ኢና ነተባብዕ። ስለዚ ናብ ቤት ፍርዲ ክመጹ ከለዉ መጀመርያ ኣብ ትካሎም ብሰላም ክውድኡ ነተባብዕ። ኣብኡ እንድሕር ፈጺሞም ጽቡቕ፣ ብዕርቂ እንተተወዲኡ፣ እንተዘይተወዲኡ ናብ ዕርቂ ይመጹ። ዕርቂ ምስ መጹ ኸዓ በቶም ዘለዉ ናይ ኣሃዱ ዕርቂ ብዕርቂ ከም ዝውዳእ ይግበር ማለት እዩ። እዚ ዕርቂ ማለት ብውሳነ ዘይኮነስ ብድሌት ናይቶም ክልተ ተኸራኸርቲ ወገናት ብስምምዕ ንክውድኡ ይግበር ማለት እዩ። ካብ ብክርክር፣ ብዕርቂ ዘይከውን እንተ ደኣ ኮይኑ ናብ ውሳነ ይኸይድ ማለት እዩ። ብደያኑ ይረአ። ደያኑ ዝውስንዎ ኸዓ፣ ንሕና ደያኑ ኣገባብ ኣካይዳ ሲቪል ፕሮሲጀር ተኸቲልና ኢና ንኸይድ ዘለና። ልክዕ ከምቶም ካልኦት ደያኑ ናይ ኣብያተ ፍርዲ ዕዮ እዩ ዝውስንዎ። ብይግባኝ ናብ ካልእ ናይ ምኻድ ዕድል እውን ኣሎ። ጠቕላላ እቲ ኣሰራርሓና እዚ ናይ ፍትሓዊ ኣካይዳ ብኸምኡ ኢና ንኸይድ ዘለና ማለት እዩ። እዚ ናይ ጨንፈር ዝምድናታት ዕዮ። እዚ ጨንፈር ዝምድናታት ዕዮ ነተን ሕግታት ይኹን ፖሊሲታት ክንድፍን ክሰርሓለን ከሎ ኩሉ ግዜ ምስ ማህበራዊ መሻርኽትና ንብሎም ማህበር ኣስራሕቲ፣ ማህበር ሰራሕተኛታት፣ ሃኮሴ፣ እዚኦም ክልቲኦም ብሓንሳብ ከም ስሉሳዊ ኣካል ንብሎ፣ ከምኡ ሰለስቴና ብሓባር ኮይና ኢና ነቲ ሕጊ ንነድፍ፣ ነቲ ሕጊ ንትግብር፣ ጸገማት እንተሎ ኸዓ ብሓባር ንሳተየሉ ማለት እዩ። And ከም ቤት ፍርዲ እውን ሓንቲ ስሉሳዊ ቦርድ ዝምድናታት ዕዮ ንብሎ እውን ኣለና። ቀጺለ ኣብ ጨንፈር ሽቕለት ክርኢ። ጨንፈር ሽቕለት እንታይ እዩ? ብኣጠቓላሊ ዝርኢ ዘሎ ምድንፋዕ ሽቕለት እዩ ዝስዕር፣ ማለት ኣገልግሎት ሽቕለት እዩ ዝህብ። ስራሕ ዘለዎ ሰብ ከመይ ገይሩ ስራሕ ክኣቱ ዝደሊ ሰብ፣ እቲ ስራሕ ዝኣትወሉ ኣገባብ ኣካይዳ ከመይ ከም ዝኾነ ኩሉ ይከታተል። ውዕል ከመይ ይፍጽም፣ ውዕል ክፍጸም ከሎ ክኸውን ዘለዎ ነገራት ይሕብር። እዚ ኩሉ ኣብ ኩለን ትካላት ክካየድ ዘሎ ከሎ ዝገብሩ ማለት እዩ። ከምኡ እውን ኣብ ስራሕ ዝኣትዉ ጥራሕ ደይኮነስ ኣብ ስራሕ ምድላይ ንዘለዉ እውን ሓደ ኣሃዱ ኣለና። እሱ ይከታተልን ምኽሪ ይህብ፣ ይምህር፣ ድጋፍ ይህብ ማለት እዩ። እዚ ስራሕ ዘይብሉ ስራሕ ንክረክብ ኣብ ዝገብሮ ጻዕሪ፣ እዚ ንሕና እውን ኣዋጺና ስራሕ ዝረኽበሉ መገዲ ከምቲ ዓቕሙን ከምቲ ሞዩን ከምቲ ክእለቱን ብምራይ ማለት እዩ። ከምኡ እውን ክፉት ቦታ ስራሕ እውን ንምዝግብ ኢና። በታ ዝተመዝገበን ዝተረኸበ ክፉት ቦታ ነቶም ደለይቲ ስራሕ ንምዝግብ፣ ንምድብ። እዚ ኣብ ስራሕ እቶም ንጡፋት ንብሎም ዘለና ክመጹና ከሎ ንህቦም ኣገልግሎት ኣብ ሽቕለት እዚ እዩ። ሽቕለት ነቶም ዘይንጡፋት እውን ከኩነታቱ እንዳኣጽንዐ ከመይ ገይሩ ናብ ስራሕ ክኣትዉ ከም ዝኽእሉ የጽንዕ ማለት እዩ። ስለዚ መጽናዕቲ ኣካይዱ እቲ ዘይንጡፍ ዝነበረ ናብ ንጡፍ ክመልሶ ዝኽእል መገድታት ስለ ዘሎ መጽናዕቲ ሓበሬታ ዕዳጋ ዕዮ ዘካይድ ሓንቲ ኣሃዱ ኣለና። ነዚ ብኣጠቓላሊ ብዛዕባ ዕዮ ብዝምልከት ብፍላይ እቲ ዓቕሚ ሰብና ኩነታት ንምፍላጥ ዝገብሮ መጽናዕትታት ኣሎ። እሱ ኣብዛ ጨንፈር እዚኣ እዩ ዝግበር። ስለዚ ናይ እቶም ደለይቲ ስራሕ ከመይ ጌርና ምስ ስራሕ ንራኸቦም ሓደ ኣሃዱ ኣለና፣ ሓበሬታ ዘክበልና ኣሃዱ ኣለና። ከምኡ እውን ኣብዚ ብብዝሒ ዘለና ዓቕሚ ወይ ሞያታት ንደገ ሰዲድና ክንሰርሕ እውን ሓንቲ ኣሃዱ ኣለና። እሱ እውን ሽቕለት ስግረ ዶብ፣ ኣሃዱ ሽቕለት ስግረ ዶብ ንብሎ እዩ። ስለዚ መብዛሕትኡ ኣብዚ እዋን እዚ ብዙሕ ናይ ሞያታት ኣለና ንብሎም ኣብ ናይ ናይ ገዛ ሰራሕተኛታት ብዝምልከት ንደገ ሰዲድና ነስርሕ ኣለና ማለት እዩ። ስለዚ እዚ ኩሉ ንጥፈታት ኣብ ጨንፈር ሽቕለት እዩ ዝካየድ። ስለዚ እቲ ጠለብን ቀረብን ዕዳጋታት ኣብ ምርግጋጽ ከምኡ ስራሕ ኣብ ምፍጣር ዝነበሮ ተራስ ኣዝዩ ልዑል እዩ ማለት እዩ፣ ብኸመይ ዝግምገም? ያ፣ ኣብ ከምኡ ኢና ብኣጠቓላሊ እንታይ ሽሙ ንገብሮ ዝነበርና። ስለዚ ሕጂ እቲ ንሕና ኣሳይ ሽቕለት ዘይኮንና ንፈጥር፣ ኣብ ዝተፈጥረ ክፉት ቦታ ሰባት ከም ዝኣትዉ ንገብር። ከምኡ እውን ኣብ ዝኾነ ክፉት ቦታ ወይም ኣብ ስራሕ ዘለዉ ከዓ ኩነታቶም ንከታተል። እቲ ሰብ ብትኽክል ኣብቲ ቦትኡ ድዩ ኣትዩ ወይስ ኣብ ዘይቦትኡ እዩ? ስለዚ ከከምቲ ሞያኻ ብቑዕ ሰብ ኣብ ሓደ ዝግብኦ ቦታ ናይ ምእታው ኩነታት እውን ንከታተል ማለት እዩ። ስለዚ ንሕና ኣብቲ ዝተረኸበ ቦታታት ምባል ወይ ከዓ ብብዝሒ ዓቕሚ ሰብ ሃለና ሰባት ብዘይ ስራሕ ኮፍ እንድሕር ኢሎም ምኽሪ ንህብ ማለት እዩ። ከምዚ ዓይነት ሞያ ዝሓዙን ከምዚ ዓይነት ኩነታት ዘለዉ ሰራሕተኛታት ኣለዉ። እዚኣቶም ከዓ ስራሕ የድልዮም። ስለዚ ነቲ ስራሕ ዝፈጥር ኣካል ከዓ ነቲ ኢንቨስት ብምግባር ስራሕ ይፈጥር ማለት እዩ። ስለዚ ንሕና ነቲ ናይ ምኽሪ ናይ ምሃብን ነቲ ዝተረኸበ ክፉት ቦታ ምምላን፣ ክፉት ቦታ ንክህሉ ከዓ ናይ ምምኽኻር ስራሕ ኢና ንሰርሕ ማለት እዩ። ሓራይ፣ ሕጂ ክልተ ጠቒስኩምና ኣለኹም። ሓደ እታ ጨንፈር ምምዕባል ሽቕለት፣ ካልእ እታ ጨንፈር ዝምድናታት ዕዮ እያ። ሳልሰይቲ ከኣ ጨንፈር ቁጽጽር ዕዮ እንታይ ይሰርሑ፣ ኣብ ምውሓስ ድሕነትን ጥዕናን ከ እንታይ ንጥፈታት ኣካይዱ? ኦኬ። ሕጂ እታ ሳልሰይቲ ቁጽጽር ኩነታት ስራሕ፣ ጨንፈር ቁጽጽር ኩነታት ስራሕ ንብሎ እዩ። ጨንፈር ቁጽጽር ኩነታት ስራሕ ብኣጠቓላሊ እንታይ ከምቲ ሽሙ ዝምልከቶ ቁጽጽር እዩ ዘካይድ። ቁጽጽር ናይ ምንታይ እንተ ደኣ ኢልና፣ እዞም ናብ ስራሕ ዝተመደቡ ሰራሕተኛታት ኩነታት በቲ ሕጊ መሰረት ይማልኣሎም ዶ ኣሎ? የለን። ስለዚ እቲ ዝተሓተ ኩነታት ስራሕ እዩ እቲ ሕጊ ዕዮ ኮፍ ኣቢልዋ ዘሎ። ስለዚ ብኣ መሰረት ይፍጸም ዶ ኣሎ? የለን። እዞም ቁጽጽር ኩነታት ስራሕ ዘብሉ ተቆጻጸርቲ ዕዮ ንብሎም ኣብ ነፍሲ ወከፍ ስራሕ ከይዶም ኣብ ትካላት ብምኻድ ይርእዩ። ከምቲ ሕጊ ዘቐመጦ ዝተሓተ ኩነታት ኣሎ። ብኸምኡ ይኽየድ ኣሎ ወይስ የለን? ላይክ ናይ ሰዓታት ስራሕ 8 እንድሕር ኢልካ ካብኡ ድዩ ወይስ ካብኡ ንላዕሊ የስርሑ እንተ ደኣ ኣልዮም ኣኽባር ሕጊ፣ ሕጊ ዕዮ ስለ ዝኾኑ እዚኦም ተቆጻጸርትና ነዚ ይቆጻጸሩን ይርእዩ። ስለዚ ነቲ ናይ መሰላትን ግቡኣትን ናይ ሰራሕተኛታትን ናይ ስራሕ ቦታን ይከታተል። እዚ ምስቲ ኩነታት ስራሕ ክናዛምድ ከለና ካልእ ስራሕ ዓቢ ስራሕ ከኣ ዘለዎ ኣሎ። ነዞም ኣብ ስራሕ ተዋፊሮም ዘለዉ ኩሎም እቲ ስርሑ እንታይ እዩ? ሓደ ሰብ ስራሕ ተወፊሩ እንድሕር ኮይኑ ብሰላም ምስ ምሉእ ጥዕኑ ምስ ምሉእ ኣካላቱ ወፊሩ ካብ ስራሕ ከኣ ምስ ምሉእ ጥዕኑን ምስ ምሉእ ኣካላቱን ገዛ ክምለስ ኣለዎ። እዚ መሰል እዩ። ስለ ዝኾነ ከኣ እዞም ተቆጻጸርቲ ዕዮ ንብሎም ድሕነትን ጥዕናን ናይ ሰራሕተኛታትን ናይ ስራሕ ቦታን ይከታተሉ። ስለዚ ኣብ ትካላት ከይዶም ከመይ እቲ ኩነታት ከመይ ኣሎ፣ ብሓደጋ ዝምልከት፣ ጥዕና ዝምልከት ከመይ ከም ዘሎ እዚታት ይቆጻጸሩ። መሺናትን ኣቀማምጦምን ኣተሓሕዞምን እቲ ክማልኣሎም ዘለዎም ናይ ስራሕ ታሽሙታት ተማሊኡ ዶ ኣይተማልአን ነዚታት ኣቢሎም ነቲ ትካል ነቶም ሰራሕተኛታት ምኽሪ ይህቡ። እዚ ቁጽጽር እንተዘይተገይሩ መብዛሕትኡ ሓደጋ ይበዝሕ። ሓደጋ እንድሕር በዚሑ እንታይ ይኸውን? ሰብ ካብ ስራሕ ጠጠው ይብል። እቲ ንሕና ቀንዲ ዕላማ ናይ ክፍሊ ዕዮ ከኣ ሽቕለት ኣልቦነትን ናብ ዝተሓተ ደረጅኡ ንምውራድ እዩ። ሕጂ ስራሕ ዝነበረ ሰብ ብሓደጋ ምኽንያት ወይም ብሕማም ምኽንያት እንድሕር ገዛ ውዒሉ፣ ስን እንታይ ይኸውን ኣሎ? ሽቕለት ኣልቦነት ንፈጥር ኣለና ከይተፈለጠና። ግዜ እንድሕር ወሲዱ ከኣ ብኣ መጠን ናብ ዘየድሊ ገጹ ስለ ዝወስድና። ስለዚ እዚ ናይ ቁጽጽር ኩነታት ስራሕ ወይም ተቆጻጸርቲ ናህና ኩሉ ግዜ ነዘን ክልቲኤን እዮም ዝቆጻጸሩ ማለት እዩ። ሕጂ ምሳኣ ከይኮልፈካ ደኣ ኣቶ የሱስ እምበር፣ እዚ ብዛዕባ ስራሕ ሓፈሻዊ ናይ ሽቕለት ንብል ኣለና፣ ናይ ቁጽጽር ንብል ኣለና፣ ዝምድናታት ዕዮ ንብል ኣለና። ሕጂ እዚ ኣብቲ ግላውን መንግስታውን ዘጠቓልል ድዩ ዋላስ ዝበዝሕ ሚእታዊት ኣብቲ ናይ ግላዊ እዩ እቲ ስራሕ ክንብል ከለና? ያ፣ ጽብቕቲ ሕቶ እያ። ሕጂ እቲ ስራሕ ክንብል ከለና ኣጠቓላሊ ስራሕ ኣድማሳዊ እዩ። ብስራሕ ክንብል ከለና ኣድማሳዊ እዩ። ስለዚ ኩሉ እዩ ሕጂ ንሕና ኣጠቓሊልና ንዛረብ ዘለና ብክፍሊ ዕዮ በታ ዝተዋህበና ስልጣን መሰረት። ይኹን ደኣ እምበር ነቲ ስራሕ ምእንቲ ብኣድማይነት ክስራሕን እቲ ምሕደራ ዕዮ ምእንቲ ክጸፍፍ ተባሂሉ መንግስቲ ሓደ ሓደ ኣገልግሎታት ንህዝቢ ክህብ ዝደሊ ኣገልግሎታት ኣሎ። ነዘን ኣገልግሎታት ንምሃብ ከኣ ሚኒስትሪታት ቆይመን ኣሎ። ስለዚ ነዘን ሚኒስትሪታት ብመንግስቲ ዝካየዳ ኣገልግሎታት ንምሃብ ኣብኡ ዘለዉ ሰራሕተኛታት ዘመሓድር ሕጂ እውን ብእቲ መንፈስ ብራእይ ዝበልናዮን ዕላማታቱን ከም ዘሎ ከይተለወጠ ከማ ኮይኑስ ነቲ ስራሕ ብፍሉይ ክስርሓሉ ተባሂሉ ብCPA ዝመሓደሩ ኣሎ። ስለዚ ናይ መንግስቲ ሰራሕተኛታት ሲቪል ኩሎም ብሕጊ CPA እዮም ዝመሓደሩ። እዚ ሕጊ ዕዮ ነቶም ብዋንነ ትካላት ዘለዉ ወይም ንኦም ጥራሕ እዩ ካቨር ዝገብር በቲ ኣዋጅ ወይ በቲ ሕጊ መሰረት ከምኡ እዩ። ግን እቲ መንፈስን እቲ ኣካየዳን ንብለን ዘለና ኣብዘን መሰላት ኣብ ምቑጻር ይኹን ኣብቲ ናይ ጥዕናን ድሕነትን ዝምልከትን ከምኡ እውን ዝተሓተ ኩነታት ስራሕ ንብሎ ዘለና ከምኡ እውን እቲ ዝምድናታት ዕዮ እውን በታ ዘሎ መገዲ ይኸዱ ማለት እዩ። ስለዚ ሕጂ ናቶም ሕጊ ኣለዎም፣ ባት እቲ መሰላትን ግቡኣትን ካብቲ ጀነራል ፕሪንስፕል ወይም ካብቲ ሓፈሻዊ መትከላት ናይ ምሕደራ ዕዮ ካብኡ ዝተፈለየ ኣይኮነን። ስለዚ ሕጂ እዚኦም በዚ ሕጊ ዕዮ ዘይተብሉ ሕጊ ዕዮ ኣብዚ እዋን እዚ ሸፊኑ ዝሰርሕ ዘሎ ኣብቶም ውልቀ ዋንን ትካላት ዘለዉ ኢና ንሰርሕ ዘለና ማለት እዩ። ከምኡ እውን ሓውሲ መንግስታውን ውልቃውን ታሽሙ ዘለዉ እውን ኣለዉ። ንዓታቶም እውን ሸፊንና ንሰርሕ ኣለና ማለት እዩ። ስለዚ ብኣጠቓላሊ ብዛዕባ ዓቕሚ ሰብን ስርሑን ንጥፈታቱን ክንዛረብ ከለና ኣባ ኩሉ ኣድማሳዊ ዝኾነ ትሕዝቶ ሒዝና ኢና ንኸይድ ዘለና። ኣብተን ስፐሲፊክ ዝኾነ ወይም ኣብተን ናይ መንግስቲ ብCPA ይመሓደር ኣሎ ንብላ ዘለና ከዓ ኣብኡ በቲ ናይ CPA ሕጊ እዮም ዝካየዱ። ይኹን ደኣ እምበር ሕጂ ናይ ቁፅፅር ኩነታት ስራሕ ንብሎ ዘለና ሕጂ እቲ ኮፍ መበሊ ንባዕሉ ከመይ ክኸውን ኣለዎ፣ እቲ ኣርጎሜትሪክ ኩነታት ኩሉ ታሽሙ ተቢሉ ክኸውን ዘለዎ፣ እቲ መሽን እንታይ ክህሉ ኣለዎ፣ እዚ ኦፊስ እንታይ ከማልእ ኣለዎ፣ እዚታት ኩሉ ዝከታተሉን ናይ ጥዕናን ድሕነትን ብዝምልከት ከመይ ከም ዝኾነ ንሕና እውን ብኸመይ ይኸዱ ከም ዘለዉ ምርኣዩ፣ እሱ እውን ንዝኾነ ሰራሕተኛ ኣብ ናይ መንግስቲ ይኹን ኣብ ናይ ፕራይቬት ይኹን ወይም ውልቀ ታሽሙ ይኹን ሓደ ክኸውን ስለ ዘለዎ እዚ እውን ኣድማሳዊ ክንገብር ኢና ንፅዕር ዘለና። ስለዚ እዚኣ እያ እታ፣ ስለዚ ብኸምኡ ኢና ሕጂ ንስሓቱ ዘለና። ሓራይ፣ ሕጂ ምስቲ ናይ 30 ዓመታት እንዲና እቲ ሓበሬታ ንረክብ ዘለና። ክፍሊ ዕዮ ኣብዚ ውሽጢ ናይ 30 ዓመታት ቀዳምነት ሂቡ ዝሰርሓሉ ንጥፈት እንታይ ነይሩ? ምስኣ እውን ኣተኣሳሲርካ ብመንፅር ናይ ናፅነት ዓመታት ክረአ እንከሎ ክፍሊ ዕዮ ተዓዊትናሉ ዝብሎ ስራሕ እንታይ ነይሩ? እዚአን ክልቲአን ብሓንሳብ። ፅቡቕቲ። ሕጂ እንታይ እዩ፣ ኣብ ምሕደራ ዕዮ 30 ዓመት ኢና ፀኒሕና ክንብል ንኽእል። ከምታ ዝበልከ ኣብዘን 30 ዓመታት እንታይ ነጢፍና፣ ኣብቲ ምሕደራና እንታይ ኸ ረኺብና፣ ኣበይ ፅቡቅ ከይድና፣ ኣበይ ከ ሃጓፋት ኣለና ንምርኣይ ኩሉ ግዜ ምሕደራ ንብሎ ምስ ምዕባለ ቁጠባዊ ምዕባለ ናይቲ ሃገርን ምስ ሰላምን ርግኣትን ኩነታት ናይቲ ሃገር ተዛሚዱ ዝኸይድ እዩ። ስለዚ ምስኡ ኣዛሚድና እንተንሪኦ እሞ፣ እንተንርኢ ንኩላሕና ክቐለልና ይኽእል እዩ። ቅድሚ ናብኡ ምእታውና ቀንዲ ንሕና ንጥቀመለን ዘለና ፖሊሲታትን ሕግታትን ወይ እንታይ እንታይ ከም ዝኾነ ምባል I think ኣገዳሲ እዩ። ቅድሚ ናብቲ ሪዛልትና ናብቲ ውፅኢት ወይም ናይ 30 ዓመት ምግምጋምና እንታይ እንታይ ኢና ንጥቀም። መጀመርያ ንሕና ኣብዚ ንግልገለሉ ኣብ ምሕደራ ዕዮ ንጥቀመሉ ቀንዲ መሳርሕቲ ሕጋጋትን ፖሊሲታትን ኣበይ እዩ? ሕጊ ዕዮ መጀመርያ ከም ፖሊሲን ከም ሕግን ኢና ንሕዞ ዘለና። ፖሊሲ፣ ማክሮ ፖሊሲ 1994 ዝወፀ እውን ከም ናህና ፖሊሲ መሰረት ጌርና ኢና ንሰርሕ ዘለና። ብኣ እሳ ኢና ንጥቀም። ቀዳማይ እዚ መሰጋገሪ ሲቪላዊ ገበናዊ ሕግታት ናይ 1961 ዝወፀ ንጥቀም ኣለና። ኣዋጅ ቁፅሪ 8 1961 ኣዋጅ ዕዮ ተባሂሉ ዝወፀ ኣለና። እዚ ኣዋጅ ዕዮ ሻምናይቲ እያ ማለት እዩ። ስለዚ መንግስቲ ክንዲ ምንታይ ቆላሕታ ሂቡ ዝሰርሕ ከም ዝነበረ እቲ ይነግረና ማለት እዩ። ስለዚ እታ ቀዳመይቲ ሻምናይቲ፣ መበል ሻምናይቲ ኣብ ሃገር ዝወፀት ሕጊ ዕዮ እያ። ቀፂሉ፣ ኣዋጅ ቁፅሪ 82 1965 ኣዋጅ ሃገራዊ ኣገልግሎት ንጥቀመላ ኢና። ኣዋጅ ቁፅሪ 89 1966 ኣብ ሃገራዊ ኣገልግሎት ግቡእ ፈፂሙ ዝተመልሰ ሰብ ከመይ ጌርና ናብ ስርሑ ንመልሶ እዚ ዝወፀ ኣዋጅ ኣሎ። ሕጋዊ ምልክታ 27 1966 እዩ። እዚ ሕጋዊ ምልክታ እዩ። እቲ ዝርዝራዊ ኣካይዳ ከመይ ጌርካ ናብ ስራሕ ትመልሶ ንዑ ዝገልፅ ኣለና። ከምኡውን ኣብ 2000 ሸውዓተ መሰረታውያን ውዕላት ኣህጉራዊ ውድብ ዕዮ ከቲምና። እዘን ሸውዓተ ኣህጉራውያን ውዕላት ሽዑ ኣብ 2000 ከቲምና ኣለና ማለት እዩ። እቲ ሸውዓተን ብሓንሳብ። ኣዋጅ ቁፅሪ 118 2001 ኣዋጅ ሕጊ ዕዮ ኢልና ንብሎ ዘለና እሳ እያ። ሕጂ 8 91 ወፂኡ ዝነበረ ነዘን ሸውዓተ መሰረታውያን ኣህጉራዊ ውድብ ዕዮ ውዕላት ምስ ፈረምና መንፈስ ናይተን ዝፈረምናየን ውዕላት ኣብ ሕግና እውን ክሰፍር ስለ ዘለዎ እቲ መጀመርያ ዝነበረ ሕጊ ዕዮ 8 91 ዝነበረ ኣመሓይሽና፣ ሕጊ ዕዮ 118 2001 ተዓዊጁ። ስለዚ ብኣይና ሕጂ ስጋብ ሕጂ ንሰርሕ ዘለና። ከምኡውን ኣዋጅ ቁፅሪ 126 2001 ኤርትራውያን ኣብ ዩኤንን ኣብ ኤምባሲታት ከምኡውን ኣብ ዝተፈላለዩ ትካላት፣ ዘይመንግስታዊ ትካላት ዝሰርሑ ዝምዝግቡላ ኣዋጅ እያ። ኣዋጅ ቁፅሪ 127 ከዓ ዘይዜጋታት ነፍሲ ወከፍ ዓመት ክምዝገቡ ከም ዘለዎ ዝሕብር ኣለና። ኣዋጅ 146 ኣዋጅ መልዕሎ እዩ፣ እሱ ኣለና። ኣብ 2000 ከምኡውን 2019 እታ ኣህጉራውያን ውድባት ዕዮ እተን ቀንዲ ንብለንሲ ሸሞንተ እየን። ንሕና እታ መጀመርታ ኣብ 2000 ሸውዓተ ኢና ፈሪምና። ኣብ 2016፣ 19 እታ ሓንቲ ተሪፋትና ዝነበረት ግዱድ ዕዮ ቆልዑ ዝብል ሕጂ ኣብ 2019 ከቲምና። እዘን ሕግታትን ሕጋጋትን ውዕላት ኩሉ ምርኩስ ብምግባር ኢና ነቲ ሕጊ ዕዮ ክነመሓድር ጀሚርና። ስለዚ ሕጂ ነዚአን ኢና ኣመሓዲርና። ሕጂ ነዚ ምሕደራ ዕዮና እዘን መሳርሒታት ተጠቒምናስ ክንሰርሕ ከለና ን30 ዓመት ኩሉ ብሓንሳብ ኣብ ክንዲ እንታሽሙ በብምዕራፋቱ በቲ ታሪኻዊ ፍጻሜታት ከፋፊለ ኣለኹ። ብኣ መገዲ፣ ብኣ ገይረ እንተገለጽኩልኩም ዝሓሸ ርድኢት ክህልወና ይኽእል እዩ። ሽዑ በብመድረኹ ወይም በብፍጻሜታቱ ኣብተን ዓመተ ምህረት እንታይ ነይሩ፣ ምሕደራ ዕዮ ከመይ ነይሩ፣ እንታይ ብድሆታት ከ ነይሩ ክንርኢ ንኽእል ኢና ማለት እዩ። ልካብ ወለዶታት ግምጃ ታሪኽ ሪሙ፣ ሕሉፍ ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሬ። ተሕዛቲ። ወርበሬ። ናብቲ ገባቲ። ወርበሬ። ናብ ደንተን በዓል። እትን ክቡራን ሰማዕትና ንስለ ምክትታልኩም እናመስገና፣ ምዱብ ግዜና ብምእካሉ ሳልሳይ ክፋል ናይዚ ክትከታተልዎ ዝጸናሕኩም ቃለ መሕትት ኣብ ቀጻሊ ከነስዕበልኩም ኢና። ዓርከ ተመዘናይ ላዕልና ትሞቆት ሽም ንህቢ ጽገናይ ወደንበሳ እምበላይ ወንበለ ፋኑስ መኣዝን ኣተናይ ቱርንዕንዕ ዝበለ ጸበለ ጎንበለ ካይወዛፍ ሕብሪ ዓይነይ ዝመልኣለይ ጎንበለ ፋኑሰ ፋኑሰ ብርካኑር ብደም